እሺ ክቡራት ተመልከተይ፣ ሎሚ እውን ኣብ ከተማ መቐለ ዘወር ዘወር ኢለ ካብ ረኸኽዎ ዋጋ ናይ ሰራሚክ፣ ናይ ሽንቲ ቤት ሻወር፣ ናይ ኣቑሑ መሕፀቢ፣ ናይ ኢድ መሕፀቢ፣ ካልኦት እውን መዓልታዊ ናይ ሲሚንቶን ቴንዲኖን ዋጋና ከይረሳዕና ሒዘ ተመሊሰ መፂአ እኒአኹ። እስካዕ መወዳእታ እውን ረኣይዎ። ፍቕርኹም እውን ብናይ ዩቲዩብ ጊፍት ክኾን ይኽእል እዩ። ብናይ ላይክ፣ ሼር፣ ሰብስክራይብ እናገበርኩም ፍቕርኹም ምግላፅ ኣይትረስዑ። ስለዚ ከም ተለመደ ቀጥታ ናብ ጉዳይና ስለ ንኣቲ ቀጢልና ናብ ጉዳይና ንሕለፍ። ስለዚ ከም ዝተለመደ ኩሉ ግዘ ብናይ ቴንዲኖ ዋጋ ኢና ንጅምር። ድሕሪኡ ቀስ እናበልና ናርእና ንኸድ ኢና። ስለዚ ቴንዲኖ ናይ ቱርኪ ኢና ንርኢ ኩሉ ግዘ። ውሽጢ ዓዲ ትደልዩ ሰባት ተሃሊኹም ኣብ ኮሜንት ፀሓፉለይ፣ ንዓኻትኩም ንኾን ክሰርሐልኩም እየ። እምበር ኩሉ ሰብ ናይ ቱርኪ ልገዝእ፣ ቱርኪ እውን ኩሉ ግዜ ተመራፂ። ስለዚ ንዕለት 15 ወርሒ 4 2017 ዓመተ ምህረት ዘሎ ዋጋ ናይ ቱርኪ ቴንዲኖ ካብ በዓል 8 ጀሚርና እስካብ 16 ለሎ ናረና ንኸድ። በዓል 8 ኣብዚ ኸዚ ሰዓት ዝሽወጠሉ ዘሎ ዋጋ 790 እዩ። በዓል 10 ድማ 1410 እናተሸጠ ይርከብ። በዓል 12 ድማ 1710 እናተሸጠ ይርከብ። በዓል 14 ድማ 2450 እናተሸጠ ይርከብ። በዓል 16 ድማ 3000። ካብ ናይ ትማሊ ናይ 10 ቅርሺ ለውጥታት እኒኦ እምበር ተመሳሳሊ እዩ ዘሎ ምስ ናይ ትማሊ። ስለዚ ዘሎ ዋጋ እዚ ይመስል ንዕለት 15 ለሎ። ስለዚ ኩሉ ግዜ ከም እንገብሮ ዝለዓለ ዋጋ ዘሎ ኣብዚ ኸዚ ሰዓት 3000 እንትኾን፣ ዝተሓተ ዋግኡ ድማ 790 እዩ ማለት እዩ። ስለዚ ክትገዝኡ ከለኹም እውን ናብ ቱርኪ ኢኹም ትገዝኡ ዘለኩም። እሱ እውን ስለ ዝኾነ ተመራፂ ናብ ውሽጢ ዓዲ ተለይ ትገዝኡ ተመራፂ እዩ። ስለዚ ናይ ቴንዲኖ ዋጋ እዚ ካብ በልና ቀፂልና እንሪኦ ድማ ናይ ሲሚንቶ ዋጋ እዩ። ሲሚንቶ ኸዚ እውን ቆንጆ ዝበሃል ዋጋ እዩ ዘሎ። 1310 ሎማዓንቲ እውን ኣሎ። ስለዚ ትማሊ እውን ተመሳሳሊ 1310 እኒኦ፣ ሎማዓንቲ እውን ብተመሳሳሊ 1310 ኣሎ። ክትገዝኡ ዝሓሰብኩም ሰባት ሎሚ እውን እዚ ዕድል እዚ ከየምልጠኩም ይነግረኩም ኣለኹ። ኣብዚ ኸዚ ሰዓት እዚ ዋጋ እዚ ለይክግነ ይኽእል እዩ። ናጋ ኣብ ቀፀልቲ መዓልትታት ዘሎ ስለ ዘይፍለጥ እዚ ዕድል እዚ ተጠቐሙ። ኣብ ናጋ ክውስኽ ክቐንስ ስለ ዘይፍለጥ እዚ ዕድል እዚ ተጠቒምኩም ናብ ስራሕ ምእታው ትኽእሉ ኢኹም። ስለዚ እዚ ዋጋ እዚ ናይ ሎማዓንቲ ንዕለት 15 ዘሎ ዋግኡ ሲሚንቶ 1310 ኣሎ። ቀፂልና ድማ እንሪኦ እቲ ዋና ርእስና ዝኾነ ናይ ሰራሚክ ዋጋታት ኢና ክንርኢ። ስለዚ ሰራሚክ ንዕለት 15 ወርሒ 4 2017 ዓመተ ምህረት ዘሎ ዋጋ ብዝርዝር ናርእና ንኽእል። ስለዚ በዓል 60 ኣብዚ ቪድዮ ከም ትሪእዎ ዘለኹም ናይ ህንዲ እዮም እዚኦም። ህንዲ ዓዲ ዝስርሑ ተሰሪሖም ዝመፁ ናብ ውሽጢ ዓዲ ዝኣተዩ ናይ ህንዲ ምርትታት እዮም። ስለዚ መልክዖም እንታይ ክወፆም ብጣዕሚ ቆንጆ ዝበሃል ሰራሚክ እዮም እኒኦ ማለት እዩ። ስለዚ ዋግኦም ከም መልክዖም ንእሽተይ ውስኽ ለበለ እዩ ካብ ናይ ውሽጢ ዓዲ ዘሎ ዋጋ። ዋግኦም ድማ ካብ 2050 ጀሚሩ እስካብ 3000 እዮም ዝሽወጡ። ስለዚ ናብ ዓለም ዝኾነ ደረጃ እኒኦዎም ከም ትሪእዎም ዘለኹም እዚኦም ቅንስ ለበሎ እኒኦ፣ ናብ ወፃኢ ዓዲ ኮይኖም ውስኽ ለበሉ እኒኦ። ስለዚ እዚኦም እትሪእዎም ዘለኹም ብጣዕሚ ሓርፈፍ የኾነ ለማፂ ብጣዕሚ። ስለዚ ናይዚኦም ሰራሚካት ዋጋ ካብ 2050 ጀሚሩ እስካብ 3000 ኣብ ዘሎ ዋጋ ክትረኽብዎም ትኽእሉ ኢኹም። ስለዚ ናይ ወፃኢ ዓዲ እዚ ካብ በልና ናይ ውሽጢ ዓዲ ንርኢ ተለና ድማ እዞም እትሪእዎም ዘለኹም እዚኦም ድማ ናይ ውሽጢ ዓዲ እዮም። ውሽጢ ዓዲ ተሰሪሖም ዝወፁ እዮም ማለት እዩ። ዋግኦም ድማ ካብ 1275 ጀሚሩ ኣሎ። ከከም ደረጃኡ ስለ ዝኾነ ብሓርፈፍ እውን ዝደሊ ሰብ ተሃልዩ እሱ እውን ክነግረኩም እየ ኸዚ ዋግኡ። እዞም እትሪእዎም ዘለኹም ኣብዚ ቪድዮ እውን ትሪእዎም ዘለኹም ግና ካብ 1275 ጀሚሩ ክትረኽብዎም ትኽእሉ ኢኹም። ስለዚ ናዞም ውሽጢ ዓዲ ዋጋ እዚ ካብ በልና ብሓርፋፍ ዝደሊ ሰብ ተሃልዩ ድማ ማለት ኣብ መብዛሕትኡ ግዜ ኣብ ዓድና ቤተሰብ እኒኦ፣ ና ዓበይቲ እነታት እኒኦዋ፣ ህፃናት ስለለለዉ ከንሸራቶም ዝበሃል ነገር ስለለሎ፣ መልክዑ ምንም ጥርጥር የብሉ እቲ ለማፂ ሓሪፍ። እቲ ሓርፋፍ መብዛሕትኡ ግዜ መልክዕ የብሎሚ፣ ግና ክውልወሉ ተለዉ ባዕሉ ምንም ዝፈጥርዎ ለውጢ የብሎሚ። ስለዚ ተገዚኹም ና እቲ ለማፂ ተትገዝኡ ተመራፂ እዩ። ግን ስድራ ቤተሰብ ከም ዝተሃልዩኩም ከምዚ ህፃናት ቆልዑ ዘለዎ ቦታ ትኾንኩም ወይ እናታት ዓበይቲ ዘለዎ ቦታ ትኾንኩም ግና እቲ ሓርፋፍ ግድን ክኾነኩም ይኽእል እዩ ማለት እዩ። ስለዚ ናይ ብሓርፋፍ ኸዚ ንርኢ ተለና በዓል 60 ኣብዚ ኸዚ ሰዓት ዝሽወጠሉ ዘሎ ዋጋ በዓል 60 ኢና መብዛሕትኡ ግዜ ንጥቀም፣ ንሳሎን ንጥቀም ተለና በዓል 60 ዝበሃል ሰራሚክ ኢና ንጥቀም። ስለዚ ካብ 1080 ጀሚሩ ክትረኽብዎም ትኽእሉ ኢኹም። ግና ከምዛ ደልኩኹም እቶም ለማፅ መልክዕ እኒኦዎም፣ ካብኡ ለለ ዋግኦም ለንእሽተይ ይውስኽ እንድዮም። ግና እዚ ሓርፋፍ ግና ከምዚ ዓይነት ፀገም ተሃልዩኩም ግና እቲ ሓርፋፍ እውን ተትጥቀሙ ምንም ችግር የብሉ። ዋግኦም ድማ 1080 እናተሸጠ ይርከብ። እዚ ሓርፋፍ ኮይኑ በዓል 60 ዝበሃል ኮይኑ 1080 ጀሚሩ ክትረኽብዎ ትኽእሉ ኢኹም ዋግኡ ማለት እዩ። ስለዚ ከም ዝተለመደ ኩሉ ግዜ ንዓየ ክትረኽቡ ተደሊኹም ስልከይ ኣብ ኮሜንት መጀመርያ ኒኢኩም ስልከይ ከቐምጠልኩም እያ። ብኣ መሰረት ገይርኩም ብኢሞ፣ ዋትሳፕ፣ ቴሌግራም ንዓይ ክትረኽቡ ትኽእሉ ኢኹም። ስለዚ ዝሓዝኩሞ ዲዛይን ተሃልዩ፣ ካልኦት ነገራት ተሃልዩ ለኣኹለይ ብኡ መስመር ገይርኩም፣ ኣነ ብኣ መሰረት ገይራ ኣብ ከተማ መቐለ ዋጋ ኣፅኒዐ ንዓኹም ክነግረኩም እየ ማለት እዩ። ስለዚ ብከምዚኣ ገይርና ምስራሕ ንኽእል ኢና። ስለዚ ናይ በዓል 60 ብ60 ዋጋታት እዚ ካብ ረአና፣ ቀፂልና ድማ እንሪኦ ንሽንቲ ቤት ክኾን ንኽእል ናይ 30 ብ30 ዝበሃል ሰራሚክ ኢና ክንርኢ። መብዛሕትኡ ግዜ እዚ ንሳሎን ኣይኾንን፣ ከም ትፍለጥ ምንም ሰብ ክጥቀሞ ይኽእል። ሓደ ሓደ ግዜ ቀደም ነይሩ 30 ብ30 ንሳሎን ይጥቀሞ ነይሩ ሰብ። ሎሚ ግና 60 ብ60 ዝበሃል ዓበይቲ ሰራሚካት ኢኻ ትጥቀም ኣብዚ ኸዚ ሰዓት፣ መልክዑ እውን እሱ ስለ ዝኾነ። እዚ 30 ብ30 ግና ኣብዚ ኸዚ ሰዓት እናተሸጠሉ ዝርከብ ዋጋ ካብ 1060 ጀሚሩ። ምስ ናይ 60 ብ60 ዝበሃል ንእሽተይ ኣፈላላይ ዋግኡ። እዚ 30 ብ30 ዝበሃል 1060 እዩ ዝሽወጥ፣ እቲ 60 ብ60 ዝበሃል ግና 1080 እዩ ዝሽወጥ። ስለዚ ናይ 30 ብ30 ዝበሃል ኣብዚ ኸዚ ሰዓት ዝሽወጠሉ ዘሎ ዋጋ 1060 እናተሸጠ ይርከብ። እቲ 1080 እዩ ዝሽወጥ፣ እዚ 1060 እናተሸጠ ይርከብ። ስለዚ እዞም ዋጋታት እዚኦም ናይ መጀመርያ ዋግኦም ስለዝኾነ ብካሊእ ኣማራጭ ዋጋታት እውን ስለለለዉ፣ ማለት ከም ትመርፅዎ ዲዛይን እዩ። እዚ ዲዛይን ትመርፅዎ ሓሪፍ ዝበሃል ተኮይኑ ሜይቢ እናወሰኸ ክኸድ ይኽእል እዩ። ከም ዓቕመይ ልብል ሰብ ተሃልዩ ግና በቃ ብለለዎ ኣማራጭ ዋጋ ስለለሎ ደውሉለይ ብቻ፣ ዝሓሸ ዋጋ ከርእየኩም ይኽእል እየ። ስለዚ ናዞም 30 ብ30 ዝበሃሉና 60 ብ60 ዝበሃሉ ሰራሚካት ዋጋ እዚ ካብ በልና፣ ቀፂልና ድማ እንሪኦ ናይ ኪችን ሰራሚክ እዩ። ናይ ኪችን ሰራሚክ ኣብዚ ኸዚ ሰዓት እቲ ኣብ መንደቕ ልልጠፍ፣ ኣቑሑ ንሓፅብ ተለና መንደቕ ከይበላሸ ሰራሚክ ክግበር ስለለዎ፣ እቲ ናይ ኪችን ካቢኔትና ኣቑሑ ንሓፅበሉ ፓርት ሰራሚክ ክልጠፍ ስለለዎ፣ እሱ እውን ዝኾነ እዞም ዝኒኦ ኣብ ትሪኦም ዘለኹም ኣብዚ ቪድዮ ብዝተፈላለዩ ስእልታት ዘለዉ፣ ብናይ ቶም ጀሪ እኒኦ፣ ብኣኒሜሽን ስእልታት ዘለዉ እኒኦ፣ ብጣዕሚ ደስ ዝብል ኣማራጭ ከለርና ስእልታት ዘለዎም ሰራሚካት እኒኦም። እዚኦም መብዛሕትኡ ግዜ ንኪችን ኣቑሑ መሕፀቢ ልልጠፍ ናብ መንደቕ እዮም እዚኦም። ስለዚ ናይ ውሽጢ ዓድና ናይ ደገ ዝበሃሉ እኒኦ። ናይ ደገ ተኮይኑ 1400 እናተሸጠ ይርከብ። ናይ ውሽጢ ዓዲ ድማ 1010 እናተሸጡ ይርከቡ። እቲ ናይ ውሽጢ ዓዲ ንእሽተይ ውስኽ ለበለ እዩ፣ ተፃራሪ እኒኦ። እቲ ናይ ደገ ቅንስ ለበለ እኒኦ። ስለዚ ቆንጆ ዝበሃሉ ስራሕቲ ስለለዉ ናይዞም ሰራሚክ ከም ትሪእዎም ንኪችን ምጥቃም ትኽእሉ ኢኹም። ኣቑሑ ትሓፅቡ ተለኹም ግድን ክትገብርዎ ስለለለኩም እዚ ናይ ሰራሚክ እዚ። ዋግኡ ድማ ናይ ደገ ተኮይኑ 1400፣ ናይ ውሽጢ ዓዲ ተኮይኑ እቲ ሰራሚክ ድማ 1010 እናተሸጠ ይርከብ። ብፍላይ እቶም ዓንተወይ ዘረኣኹም ናቶም 60 ብ60 ዝበሃሉ ሰራሚካት ናይ ህንዲ ስለዝኾኑ ናይ ህንዲ ዓድታት እዮም። ብጣዕሚ ቆንጆ ዝኾነ ሰራሚክ እዮም እኒኦ። ብፍላይ ብኣካል መፂኹም ትሪእዎ ትኽእሉ ሰባት መፂኹም ተትሪእዎ ብጣዕሚ ቆንጆ ዝበሃል ሰራሚክ እዩ። እዚ ትሪእዎም ዘለኹም እውን እዚ ናይ ደገ ናይ ህንዲ እዩ። እቲ ናይ ውሽጢ ዓዲ ድማ ኣብዚ ልምረት ናይ ውሽጢ ዓዲ ናይ ኢትዮጵያ እዩ ማለት እዩ። ካሊእ ድማ እንሪኦ ናይ ሻወር መሕፀቢ እዩ። ከም ትሪእዎ ዘለኹም እዞም ኣብዚ ቪድዮ ትሪእዎ ዘለኹም ናይ ሻወር መሕፀብታት ብዝተፈላለዩ ዓይነት ዲዛይን እኒአው። ንስኹም እውን ትደልይዎ ዓይነት ዲዛይን እንተሃልዩ ብኡ መሰረት ክመፀልኩም ስለ ዝኽእል ብውሽጢ መስመር ለኣኹለይ። እዞም ለርእየኩም ግና ከም ኣማራጭ እዩ፣ ንዓኻትኩም ክኾን ዝኽእል ናይ ሻወር ዓይነታት እዩ ከርእየኩም ማለት እዩ። ስለዚ እዛ ናብ መጀመርያ እትሪእዋ ዘለኹም 600 እያ ትሽወጥ፣ 600 እናተሸጠት ትርከብ። እዛ ቀፂላ ለላ ድማ 800 እያ እናተሸጠት ትርከብ። እዚአን ክልቲአን ግና ኣብዚ ኸዚ ሰዓት ብዙሕ ሰብ እናተጠቐመለን ስለ ዝኾነ ብጣዕሚ ቆንጆ ዝኾነ ዲዛይን ፋሽን እዩ ኮይኑ እዚ ዝኒኦ፣ እዚ ናይ ሻወር መሕፀቢ እዚ። ዋግኡ ድማ 1200 እናተሸጠ ይርከብ። ስለዚ ብናይ ባዕልኹም ድሌት ስለ ልውሰን መሪፅኹም ብደስ ዝበለኩም ንዓይ ክተናግሩኒ ትኽእሉ ኢኹም ብውሽጢ መስመር። ደስ ዝብል ኣቕሓ ገዚኤ ደልይዎ ዓዲ ከተማታት ትግራይ ክኾን ይኽእል እዩ፣ ባዕለይ ክልኸልኹም ይኽእል እየ። ስለዚ እዘን እዛ እትሪእዋ ዘለኹም መሪፀልኹም ዘለኹ እዘን ክልቲአን እዚአን እየን፣ ዋገን 1200 እናተሸጠ ይርከባ። ስለዚ በአን መሰረት ጌርኩም ናይ ሻወር መሕፀቢ ብዚአን መሰረት ክትገዝኡ ትኽእሉ ኢኹም። ካሊእ ድማ ከይረኣናዮ ዘይንሓልፎ ነገር ናይ ሽንቲ ቤት እንሸነሉ እቲ መቐመጢ ኮፍ ኢልና እንሸነሉ ናይ ሽንቲ ቤት እዩ። ስለዚ ናይ ዋጋ ኸዚ ክንርኢ ኢና። ስለዚ እዚ ናይ ሽንቲ ቤት እዚ ብኣኳና ብጎልድ ድራገን ዝበሃል እኒኦ። ብኣኳ ተኮይኑ 19,000 እናተሸጠ ይርከብ። ብጎልድ ድራገን ግና 26,000 እናተሸጠ ይርከብ። ስለዚ እዞም ናይ ሽንቲ ቤት እዚኦም ዘሎ ዋጋ እዚ ይመስል። ኣብ ከተማ መቐለ ብዘሎ ዋጋ ናይ ክልቲኦም ብኣኳ ተኮይኑ 19,000 እናተሸጠ ይርከብ። ብጎልድ ድራገን ግና 26,000 እናተሸጠ ይርከብ። ኣብቲ ቪድዮ ከም ትሪእዎ ዘለኹም ብጎልድ ድራገን እዚ 26,000 እናተሸጠ ይርከብ። ስለዚ ብኡ መሰረት ገይርኩም ምግዛእ ትኽእሉ ኢኹም። ቀፂላ ድማ ናይ ኢድ መሕፀቢና ኢድና ገፅናን እንሕፀበሉ ናይ ኢድ መሕፀቢ ዋጋ ኢና ክንርኢ። እዚ ኣብ ትሪእዎ ዘለኹም ኣብቲ ቪድዮ ዝሽወጠሉ ዘሎ ዋጋ ካብ 10,500 ጀሚሩ እናተሸጠ ይርከብ። ስለዚ ዝሓሸ ዋጋ ስለሎ ካብ ካልኦት ኣብዚ ቦታ እዚ መፂኹም ምግዛእ ትኽእሉ ኢኹም። ተደሊኹም እውን ንዓየ ብስልኪ ኣብ ኮሜንት እኒኩም ንዓየ ክትረኽቡኒ ትኽእሉ ኢኹም። ስለዚ ናብ መወዳእታ ገፅ እናሓለፍና ኢና ንርከብ። እዞም ዋጋታት እዚኦም ሎማዓንቲ ኣፅኒዐ ንዕለት 15 ወርሒ 4 2017 ዓመተ ምህረት ሰሉስ መዓልቲ እዩ። ትማሊ ሶኒ መዓልቲ ኣቕሪበ ነይረ። ተመሊስኩም ምርኣይ ትኽእሉ ኢኹም። ዝተፈላለዩ ናይ ኮንስትራክሽን ኣቕሓታት ዋጋ ኣቕሪበ ነይረ። ሎማዓንቲ እውን ናይ ሰራሚክን ካልኦት ተተሓሓዝቲ ስራሕቲ ዋጋታት እየ ሒዘ መፂእ እኒኹ። ስለዚ ኣብ መወዳእታ ድማ እንሪኦ ናይ ኣቑሑ መሕፀቢ እዩ። ኣቑሑ መሕፀቢ ብደንቢ ማይ ሙቕ ለለዎ፣ ናባዕሉ ዝሑልና ሙቕ ማይ ከውፀልና ዝኽእል ናይ ኣቑሑ መሕፀቢ ኢና ክንርኢ። ዝተፈላለዩ ዓይነት ዲዛይን እኒኦ ከም ትሪኦም ዘለኹም ኣብቲ ቪድዮ። ብጣዕሚ ካልኦት እውን ኣማራጭ እኒኦ ኢላትኒ እያ፣ ኣብ ስቶር ስለዝኾነ እዩ። እዚ ግና ከም መርኣዪ ወፂኡ እኒኦ። ስለዚ ደስ ዝበለኩም መሪፅኹም ምግዛእ ትኽእሉ ኢኹም። ዋግኡ ድማ ካብ 11,000 ጀሚሩ ምርካብ ትኽእልዎም ኢኹም። እዞም ናይ ኣቑሑ መሕፀቢ እዚኦም ማለት እዩ። ደስ ዝብል። ስለዚ ብእርሳስ ከለር ዘሎ ዓይነት ዲዛይን እኒኦ፣ ብሲንክል ባህል እኒኦ፣ ብዝተፈላለዩ ዓይነት ስለለሎ ብኦም መሰረት ገይርኩም ደስ ዝበለኩም ምርጫ መሪፅኹም ንዓይ ክተናግሩኒ ትኽእሉ ኢኹም። ስለዚ ንዓይ ክትረኽቡ ትደልዩ ብኢሞ፣ ዋትሳፕ፣ ቴሌግራም ክትረኽቡኒ ትኽእሉ ኢኹም። ብፍላይ ቴሌግራም ኩሉ ግዜ ኦንላይን ስለለኹ ብቴሌግራም ንዓየ ክትረኽቡኒ ትኽእሉ ኢኹም። ስለዚ ክቡራት ተመልከተይ፣ ሎማዓንቲ ነበረኒ ፕሮግራም እዚ ይመስል። ኣብ ቀፃሊ ክቐርበልኩም ትደልይዎ ነገር ተሃልዩ ኣብ ኮሜንት ፀሓፍለይ። ንፍቕርኹም ግና ኣብ ኮሜንት ፀሓፍለይ፣ ብጣዕሚ እየ ለመስግን። ብዙሕ ሰባት ብጣዕሚ ደስ ኢሉ እቲ ፕሮግራም ከም ትከታተሉ ኢኹም ትነግሩኒ። ስለዚ እዚ ቻናል እዚ ገና ነዕዊ ኢና። እስካብ ሎማዓንቲ 3700 በፂሕና ኢና። ኣብ ቀፃሊ ድማ 4000 ሓቲና ከምኡ እናገበርና ክነዕዊ ኢና ቻናል እዚ። ንቻናል እዚ ብቻ ንካልኦት ኣዕርኽትኹም ዘይበፅሖም እንተሃልዩ ሼር እናገበርኩም እዚ ቻናል እዚ ንክዓቢ ኣስተዋፅኹም ኣሐይልዎ። ኣብ ቀፃልቲ ፕሮግራማት ሓሪፍ ዝኾነ ፕሮግራማት ናይ ኣውደ ዓመት ፕሮግራማት ሒዘልኩም ክመፅእ እየ። ስለዚ ንሎማዓንቲ ዝነበረኒ ፕሮግራም ግና እዚ ይመስል። ላይክ፣ ሼር፣ ሰብስክራይብ ምግባርኩም ኣይትርስዑ። ሰላም ንዓኻትኩም ይኹን። ቻው።